سلام تخطاتلتنا نايز channel كما يتخونوا تصبوكت كونا ناي وترو تمنيت نايو لومون كم وترو متهللاخ نايزوم عبيت هاجراتنا عالمنا أكمل زبالة حدا جاي وزدا خمزلو كنركب في التنينا أب يوكرين بتحدى روسيا بتخالد ما ملو أوروبا أمريكا مزقبر وزلو كنتات أكندنا رجاجون نات هذا دوون زغدو ممليسو هذا جنيا معزنا حزي زخي زلو تسفان قبر أبجله نال بعد دونالد ترامب مسه زعبون حدا مبريه بلو ترويكم في التنينا امبرزوم حجزوا له مرحتنا أوروبا بفتسوا من التقول داي أمشن كارت زي كوينهم أب مفتح حنت دقيق جزيون كتفوز دليو مرحتي يكونون الرزالنا تساقم لما زياتهم زقبر وزلون عالمنا أبزي تدلي معزن وي حدا قا كوز دا كم زخل سلازي في الرازو الليتي ميديانا عالم بزي سف حين زي كونتات زي كاتلو زلو أمبار حدش دايمنشن كرينا راشا برتو زغونا قبر مالسي كتب مهانا بمنقد مرحيا أفيت الله بمغلطال تي عربا عالم دما كل زكالو يقبركم زلو نتكوينات أبزن تريفن زلوها نرني يوكرين قلع عينة حيل انتهابا مالتيو اسكن عبي قتيو زخي زلت كونتات بزن يجمر. Let's go. Story tonight on Gravitas focuses on how the Russia-Ukraine war has reached a crucial juncture. Russian President Vladimir Putin has vowed revenge against the Ukrainian forces after the Kazan attack. But what will that revenge look like? How will Putin respond? Will the North Korean troops lead Moscow's revenge attacks? Here's why that question. كلتا نقرات كرعيو جميرو مالو بتحادة راشا برتع قبر ملسكة مخانا نايتي قبل عليها زورة متكعت بدرونات أب كتماتات كابتك قد مكوينات أزيور يحيق عوشت راشا زقات مزلو متكعتي مرير زغونا ويون برتع زغونا قبر ملسكة مخانا كزارب كله بتخالي دما كاب كوريا بزح سراويت حاجة زيركبكم زلو بفلاي دما أبتي كورس كزبهال زنبر بوتا زقبر زلو متكعتي توساقي وتهدرا وحيلي كاب راشا تدليات توسع وتهدرا وحيلي بغاتها كاب سمين كوريا كتركبكم تخل زخلا سمع سمين كوريا جيرالا بقمت قالوا سمين كوريا كابزي سمع زي أزيو والسان زخونة دقف كاب راشا كم تركبي زنقر سمين كوريا ان راشا تحجزو زلا دي كونت عندنا عن أمريكا سقعت فتيرو زلو راشا نسمين كوريا انتاي كتحجزات تخلي وهنياتو سمين كوريا أقداس حجز ناي مدافع يخون ناي مسايلات يخون كمرما ناي سراويت تبالا الزت تبازا لاقن نتعودو كينات والثاني نتبع مغيره كون زغلا يكونن بقمت قالوا سمين كوريا كابراشا كفلاديمير بوتين كرخبو زغلو اب زرقه تكنولوجي ناي اير ديفنس سيستم ديو اب ناي ميسايل سيستم ديو اب كال لوجيستيكا وديو ناي نداد ديو ناي كلمله سمين كوريا اب تزلوا بوتا تغرقيراتو اب زنبرت مدرخ اما بكل نجر اب زعصوا زنبرو اب فتح كونا سلازغل نتناي باسيفيك بتوغن تشاينا اتقبرو زلنا امريكا أكايدا عبي جيوبوليتيكاوي مكيارنا حيلتاتن حيلنا يسمين كوريا نعبي خيد كل أمريكا حدا قناتا نعبي خيد مالتي لذي عزيز مدنا نايزون كلتا مرحتي ويونايزي كلتا هجرات أبزع جزولنا يوكرين كنات رايدة كونس بعابي يونايتي أنا عالمنا مقص غاسا زلو عبي لو تخقبر زخل سلازخونه بو من تركري وغلو ناي فلاديمير بوتين كالكوليشن أزي وساني كم زخونه أبزح جزء كهذا من يوكرين كنات وننتقونه سراويتنا يسمين كوريا والسنة تراكز أوت كم زغلي زنقر مهنيات كتر سراويت حدا كابتي ني يوكرين أبا حدا قاوين وازل ويشجر كوين وازل سراويت سلسانتي سراويت بالله بجنزب استعصبوا كبزعات أجرات كأمريكا فرنسا عبقلة كب لاتين أمريكا كبزح ياخذ له يمكن خلات يكون تحرك مدب سراويت يكون على سبب جنزب أنتقاء وتدرس أنا زلوجن مست سراويت كتواهيد خسر حيكلني زياتهم قل ململ دخون سراويت سلزغونو هذا جنبارك حزول كخولي مناتهم تكتيك ولا توسيدهم بحفشاجن كم تزبحال تسمين ناي سمين كوريا سراويت كنت ساعة كندو تدلعي إن تبراشا كله يكلني زبلك إلى تبزحتيو بتستيل سراويت مهلاون راشاجن confidence نايت سراويت يكون ولا بلوجيستيكس تحجزهم كسراويتون أقدر سنة اللو عقم سبب كينات العلا أقدر سنة سلزلو الجن مالا سابتي زلو كونتات نزي بتحريك كريوك فتني مهنياتو نايتي بالانس اوف باور بلال اب تكويناسي قبل التنت نخلوكا حيل نخلوكا وصر سراويتون وسانه سلازخونه Russian President Vladimir Putin over the weekend declares destruction
on Ukraine after the Kazan drone attack. And for those who may not be aware, what he's referring to in that drone attack was some actually very emotional video footage. Certainly elicited a lot of thoughts for American audiences when Ukrainian drones, two separate drone attacks, hit a tall high-rise office building or a hotel or apartment building. ኣብ ዝሓለፈ ምናልባት ቪድዮታት ናተይ ርኢኹም ነርኩም ትኾኑ ኢኹም ናይ ዩክሬን ነፍሰ ቀትለታውያን ድሮናት ማለት እዩ ነፍሰ ቀትለት ማለት ዝፍንጀራ ኣብቲ ቦታ ምስ ከዳ ኣብ ሪሊ ስካይ ሃይ ኣፓርትመንት ቢልዲንግስ ሰባት ዝቕመጡሉ ዓበይቲ ገዛውቲ መፅአን ኣብኡ ብምእታው ነቲ ከተማታት ኣብ ምዕናው ወሳኒ ሓደገኛ ስጉምቲ ወሲዳ ከም ዝነበረት ዩክሬን ናይ ዩክሬን ምዃኑ እቲ ጉዳይ ርዱእ እኳ እንተኾነ ብወቅዒ ኣፎም ከፊቶም ንሕና ጌርናዮ በሉን ግን መን ገይርዎ ኢሉ ካ ዝተጠራጠረ እውን የለን መን ከም ዝገብሮ ፍሉጥ ስለ ዝኾነ ናይዚ ግብረ መልሲ ድማ ቭላድሚር ፑቲን ብቓላት ነጊሩ ኣሎ እንታይ ዓይነት ግብረ መልሲ ክህብ ከም ዝኽእል ስለዚ ክንሰምዖ ኢና ወላ ኣብዚ እውን ነይራ እታ ቪድዮ was shattered by a calculated and devastating strike. Over 600 miles from the front lines, the city of Kazan became the latest target of Ukraine's kamikaze drones, adding an intense new layer to the escalating conflict between Moscow and Kyiv. Local authorities confirmed that at least 8 drones hit the city, damaging several residential buildings, including a luxury 32-story high-rise. Eyewitness footage captured the moment of impact, showing So እንታይ ኢና ንርኢ ዘለና እዚ እቲ ዝረኣናዮ ክኸውን ከሎ እቲ መጥቃዕቲ ራዕዲ ኣብ ህዝቢ ናይ ዩክሬን ንምፍጣር እዩ ኣክቹሊ ብሚድያ ብዙሕ ዝተዘርበሉን ዓብይ ጎስጓስ ዝግበረሉ ዘሎን እዩ It stepped up military operations, targeted Russian cities. Then a few days ago, they planted a bomb in Moscow. The Ukrainians assassinated a top general in the Russian army, in the Russian capital. And now apartment buildings are being hit by flying bombs. Like I said, this happened in Kazan. It is one of the wealthiest cities in Russia. It is located around 800 kilometers east of Moscow and over 1,000 kilometers away from the Ukrainian border. ሕጂ እዛ ኣጋጢሙ ዘሎ ኩነታት ብኩሉ መንገዲ ክንሪኦ ንኽእል ኢና this has nothing to do ምስ ኩናት ምስ ኩናት ርክብ ዘለዎ ከተማ ኣይኮነን ተሃሪሙ ዘሎ ከባቢ 1,000 ኪሎ ሜትር ካብ ከተማታት ካብ ዩክሬን ርሒቑ ዘሎ እቲ ኸዛን ዝበሃል ከተማ ኸዛን ታርጌት ዝኾነትሉ ድማ ናይ ብሪክስ ዋዕላ ዝተኻየደላ ሓንቲ ብልፅቲ ከተማ ምዃና ገለ ካብተን ሃብታማት ከተማታት ስቴትስ ናይ ራሻ ምዃናን እዩ ስለዚ እቲ ኩናት እቲ ቃንዛ ናይቲ ኩናት ናብ ኩሉ ህዝቢ ራሻ ክበፅሕ ክኽእል ኣለዎ ካብ ዝብል ሓሳብ ክኸውን ከም ዝኽእል እቲ ትግበር ዘሎ ብግምጣሉ ግን ክትሪኦ ክትክእል ኣለካ ነቲ ህዝቢ መሊሱ ናብቲ ኩናት ከም ዝሕርን ኢኻ ትገብሮ ዘለኻ እዩ ዝበሃል ዘሎ ህዝቢ ናይ ራሻ መሊሱ ነቲ ኩናት እቲ ኣብ ዩክሬን ጥራይ ዘይኮነስ ንምሉእ ራሻ ዘጥቅዐ ወይ እውን ታርጌት ዝገበረ ኩናት ይካየድ ከም ዘሎ ክርድኦም ከሎ ብኡ መጠን ድማ እቲ ህዝቢ ነፍሱ ንክከላኸል ነቲ ሃገሩ ንክከላኸል ተበግሶ ንክወስድ ድፍኢት እዩ ዝፈጥረሉ ዘሎ ማዕረቲ ከተሰምዶ ትፍትን ዘለኻ ማዕርዩ ድማ እቲ መንእሰይ ተላዒሉ ከጥፋኣካ ድማ ምክንያት ትህቦ ኣለኻ ምናልባት ርሑቕ ዘሎ ናይ ደቂ ሰባት ባህርኮም እዩ ኣብ ኢትዮጵያ ናይ ትግራይ ኩናት ከሎ ምስ ኤርትራ ዝዋግእሉ ዝነበሩ እቶም ደቡብ ዘለዉ ኢትዮጵያ ኣይፈልጥዎን እዮም እንታይ ከም ዝኾነት ኩናት ዓብዪ ሃገር ስለ ዝኾነ ኣይግድሶምን ኣይፈልጥዎን እዮም ካ ነይሮም እዚ ሕጂ ኩሉ ግዜ እቲ ኣብቲ ከባቢ ቦታ ዘሎ ሰብ ዝያዳ ዝርድኦ ማለት እዩ እዚ ነገር እዚ ብወገን ኤርትራን ከምኡ ይኮነ ኤርትራ ንእሽተይን ውሕድ ህዝብን ስለ ዝኾነ ነፍሲ ወከፍ ሰብ እዩ ዝፈልጦ ኩናት ብወገን ኢትዮጵያ ብወገን ትግራይ ዝግበር ዝነበረ ነፍሲ ወከፍ ኤርትራዊ ዝፈልጦ ምክንያቱ ንነፍሲ ወከፍ ሰራዊት ናይ ኤርትራ ንነፍሲ ወከፍ ኤርትራዊ ዝትንክፍ ስለ ዝኾነ በንጻር ኣብ ካልኦት ሃገራት ከምኡ ይኮነን ኣብ ኢትዮጵያ ከምኡ ይኮነን ስለዚ ምስቲ ዕብየት ምስ ብዙሕ ህዝቢ ኣለና ዝብልዎ ገለመለ ዳርጋ ንኩሉ ሰብ ይትንክፍ እዩ ኩነታት ናይ ኢትዮጵያ ኢልካ ክትዛረብ ኣይትኽእልን ኢኻ ብመንፅር ክንሪኦ ከለና ሕጂ ንመለስ ኣብቲ ናይ Ukraine and Russia. So Kazan is far from the conflict zone. Perhaps that's why it was targeted, because Ukraine wants Russians everywhere. بتمثالي إذا جنرال ون هذا عبي أقدس جنرال أول انتقونه أم موسكو كمو بكبرش براو متكعتي كم استقتل سلزا قبل على راشا لأن كان يوكرين هذا جنيا تبغى صوت توسط كم زلا زخاء قبل ما سناتو بستفعل عليه ملك أكبر سماها. To feel that they are at war. And sure enough, Vladimir Putin has responded. He has vowed to retaliate. Whoever and however much they try to destroy in Russia, they will face many times more destruction themselves and will regret what they are trying to do in our country. كم زال سماك ما فلاديمير بوتين دما كنا منتاين عنا حماق جبرو كبدلو ويون عنا كهرمون كودقوني فتن له زبرت عقبر ملسك وهابو مخانون نزيس قمت زب موسانهم
ዘተዓሶም ግብረ መልሲ ክነቦም ምዃንና እዩ ዝነግር ዘሎ ስለዚ ብተደጋጋሚ ከምዚ ዓይነት ክግበር ከሎ እቲ ምዕራባዊ ሚድያ ነቲ ናይ ዩክሬን ኩነታት ብዛዕባ እቲ ዓውደ ኩናት ክቕይር ዝኽእል ኣይኮነን እናተባህለ ከሎ ከምቲ ዝድለ ከጣቅዕሉ እዮም ዝቕንዩ ኦፍኮርስ ዩክሬን ከምዚ ገይራ ክብል ቅንዩ ናይ ራሽያ ግብረ መልሲ ምስ መፀ ሽዑ ጫውጫው ይኸውን ከምዚ ገይራ ዶ ዘይተመጣጠነ ዶ ገለ ዶ እዚ ኩሉ ከምዚ ዓይነት ግብረ መልሲ ክወሃብ ከሎ ወገን ራሽያ ክሳብ ሎሚ ብዝተፈላለየ መንገዲ እውን ከም ዝግለጽ ጥንቃቐ ዘለዎ ግብረ መልሲ የምስሉ እዚ ኻ እንታይ እዩ ኣብ ልዕሊ ሲቪላውያን ሓደጋ ንኸየውድቑ እቲ ራሽያ ትጥቀመሉ ዘላ ኣፅዋር ይኹን ክበድ ናይቲ ወታደራዊ ዓቕሚ ኣብ ግምት ብምእታው ኣብ ዩክሬን ክሳብ ሕጂ ኣብቲ ሲቪላዊ ዝወሪ ዘሎ ሲቪላዊ ትሕተ ቅርፂ ከም ሕሱም እዩ ዝጠፍእ ዘሎ ኣብ ልዕሊ ሲቪል ህዝቢ ዝወሪ ዘሎ ግን ኩሉ ግዜ ኩናት ከም ምዃኑ ከይዘንጋዕካ ተመሳሳሊ ኩናት ትገብር ዘላ ወይ ክትገብር ዝፈተነት እስራኤል ኣብ ልዕሊ ሲቪል ትገብሮ ዝነበረት ደይ መደይልካ ስቃይ ቤት ትምህርቲ ትሃርም ሕክምና ትሃርም ቤተክርስትያን ትሃርም መስጊድ ትሃርም ኤቭሪ ሰብ ክእከበሉ ዝኽእል ኩሉ ኣብኡ ታርጌትና ግበረት ክንደይ ሰብ ቀቲላ ዘላ ብመንፅሩ ብግምጣሉ ብራሽያ ክትርኢ ከለካ እዚ ነገራት እዚ ብሳሕቲ ትሪኦን ኢኻ እቲ ዘገርም ድማ ራሽያ ከምኡ እንተትገብር ነይራ ኤቭሪ ሰከንድ ኣብ ሚድያ ምመፀ ነይሩ ኤቭሪ ሰከንድ እየ ዝብለኩም ዘሎ ስለምንታይ ራሽያ ከም ሰይጣን ክትቁፀር እዮም ዝደልይዋ ንእስራኤል ጉዳ ክወፅእ ኣይደልን እቲ ሚድያ ክሽፍነላ እዩ ዝደሊ ተጋጊዮም እዮም ከምኡ ገይሮም ኣይተገበረን ወይ እውን ሪፖርት እውን ኣይገብርዎን እዮም ኩሉ እዚ ትሽጣራ እዩ ንእስራኤል ከመይ ጌርካ ትሽፍነላ እዩ ምክንያቱ እቲ ሚድያ ናቶም ደጋፍ ስለ ዝኾነ ንራሽያ ግን ብግምጣል እዩ እዚ ድማ ነቲ ምዕራባዊ ዓለም ጉዱ ከም ዝወፅእ ዝገብሮ ዘሎ ምክንያቱ ዳብል ስታንዳርድ ይብልዎ ገሊኦም ሂፖክሪሲ ይብልዎ ንሳቶም ክገብርዎ ከለዉ ክሸፋፍኖ ትፍትን ፀላእዮም ዝገበሮ ግን ዋላ ንእሽተይ እውን እንተኾነ ክንድገቦ ጌርካ ሪፖርት ምግባር ነቲ ብፍላይ ነቲ ግሎባል ሳውዝ ነቲ ዝምዕብል ዘሎ ህዝቢ ብሕጂ ዝዓቢ ዘሎ ህዝቢ ዓለም ምዕራባዊ ዓለም ከመይ ኢሉ ከም ዝሰርሕ እንታይ ዓይነት ናይ ሞራላዊ ጥፍሽና ከም ዘለዎ ናይ ሞራል ሰባኺ ክመስል ከሎ ድማ ንሓሶትን ንረብሑን ዳ እምበር ትክክለኛ ናይ ሞራል ተገዳስነት ስለ ዘለዎም ከም ዘይኮኑ ይበርሃሉ ማለት እዩ እዚ ሕጂ ኣስተውዒልካ ንኽትሪዮ ንዓና ብፍላይ ንዓና ንኤርትራውያን እቲ ምዕራባዊ ሚድያ ገለ ካብቶም ንኤርትራ ታርጌት ዝገብራ ስለ ዝኾነ ሓቀኛ ምስሉን ኣካይዱን ክንፈልጦ ምኻል ልዑል ኣስተዋፅኦ ክህልዎ እውን ልዑል ኣገዳስነት ክህልዎ ንዓና ምክንያቱ ፕሮፓጋንዳ ናቶም ግዳይ ዝገብራ ሃገር እንተላ ወይ እውን ግዳይ ክገብራ ብዙሕ ዝፅዕረላ ሃገር ተሎ ኤርትራ እያ Putin's statement said it all. The strike was too big to ignore. Ukraine launched at least 7 drones. 6 of them targeted residential buildings. The 7th one hit an industrial facility. Kazan shut down its airport temporarily. እዚ ሕጂ ብወገን እቲ ዩክሬን ዝገብርዎ ዘለዉ ክኸውን ከሎ ኣሜሪካ ከንታይ ትብላ ኣላ ኣትሊስት ተመሊስና ብኩሉ መንገዲ ክንሪኦ ኣለና ምክንያቱ እቲ ጉዳይ እቲ ራሽያ ኦልሬዲ ብርቱዕ ዝኾነ ግብረ መልሲ ክትብ ምዃና ንሰመፀን ኢና ኣብቲ ዓውደ ኩናት ከንታይ ይካየድ ኣሎ ብኩሉ መንገዲ ክንሪኦ ክንክል ኣለና ምክንያቱ ኣብዚያ እውን ብዛዕባ እቲ ዓውደ ኩናት ይዛረብ እዮም ኣብቲ ኩናት ምናልባት ኣብዚ ሃሪምካ ገዛውቲ ክትሃርም ትኽእል ኢኻ ብግምጣሉ እቲ ኩነታት ናበይ ገፁ ክኸይድ ይኽእል ኣብዚ እውን ትዛረበሉ እያ The city, the goal was to create panic. Then Ukraine was successful. But if they were trying to weaken Russian forces or just distract them, the plan has failed. Because Russia has now doubled down. It is striking Ukraine with greater force. It claims to have captured more than 190 Ukrainian settlements this year, and now Russian troops are making steady progress. ሕጂ እቲ ዕላማ ንምንታይ ነይሩ ኢልካ ክትሓቲ ዘለካ ዩክሬን በዚ ትገብሮ ዝነበረት መጥቃዕቲ እንታይ እያ ክትረክብ ደልያ what is the end goal ብልዎ ናይ መወዳእታ ዕላማ ናቶም እንታይ እዩ ንህዝቢ ራሽያ ንምስንባድ ነታ ኣብ ከተማታት ዘሎ ህዝቢ ራዕዲ ክትፈጠረሉ እንድሕር ኮንካ ብርግፅ ክሰርሓልካ ይኽእል እዩ ምክንያቱ ንሲቪላዊ ህዝቢ ኣብ ገዝኡ ክትሃርሞ ከለካ ረበሻን ራዕድን ክትፈጥር ትኽእል ኢኻ that's for sure ኢላ ነቲ ዓውደ ኩናት ክትቅይሮ ነቲ ባላንስ ኦፍ ፓወር ኣብቲ ኩናት ዝግበር ዘሎ ክትቅይር ትኮንካ ግን ኣብሶሉትሊ ሮንግ ክሳራ እዩ ዘጋጥመካ ዘሎ ምክንያቱ እቲ ክውንነት ትብላላ እቲ ክውንነት ራሽያ ኣብዚ ዓመት እዚ ጥራይ ከባቢ 190 ዓድታት ተቆፃፂራ ከም ዘላ ኣብ ልዕሊ ድማ ቀፃሊ ትደፍእ ከም ዘላ ብኩሉ ግንባራት እውን ትዕወት ከም ዘላ ስለዚ ቭላድሚር ፑቲን ነቲ ዝነበሮ ሓይሊ ናይ መጥቃዕቲ መሊሱ የበርትዖ ከም ዘሎን ውፅኢት ናቱ ድማ እቲ ኩናት መሊሱ እናሓየለ ይኸይድ ከም ዘሎ ስለዚ ኤቭሪቲንግ እዚ ኣብዚ ዝገብርዎ ዘሎ ድሮናት ዶኻለዶ ነቲ ዓውደ ኩናት ክዕወትሉ እንተዝደልዩ ኣብቲ ኩናት እንተጠቀምሉ ግን እቲ ኩናት ክቕይርዎ ከም ዘይክእሉ ስለተረድኦም ነቲ ህዝቢ ምናልባት ኮንደኾን ፀቕጢ ይገብረሉ ኸውን መን ፑቲን ባዕሎም ተንሲኦም ይኣልሉና ኸውን ዝብል ሓሳብ እውን ስለ ዘሎም እቲ ረጂም ቸንጅ ዝበሃል ቀንዲ ዕላማ ናይቲ ኣሜሪካ ይኹን ነዚ ምዕራባዊ ዓለም ብወገን ዩክሬን ዝገብር ዘሎ እንተተኻይሉ ናይ ፑቲን ስርዓት ንምቕያር ስለ ዝኾነ ዕዑ ንምግባር
كل ዝከኣሎም ክገብርዮም ገለ ካብዚ ኣብ ከተማታት ዝገብርዎ ዘለዉ ድማ ኮንዶኾን መበገሲ ይኸውን ዝብል ዕላማ እውን ኣለዎ In the east, over the weekend, Ukraine lost 2 villages, one in Kharkiv and another in Donetsk. Again, the goal is simple: take up as much territory as possible. Russia wants to lock in these territorial gains before the 20th of January 2025. That's the day when Donald Trump will take oath as US president. Moscow has made a simple calculation. Trump's arrival would weaken Ukraine's defenses. So capturing more land now would give Russia an edge, an upper hand during a negotiation. ሕጂ እቲ ካልኩሌሽን ብወገን ራሽያ ዘሎ ዋላ ብወገን ዩክሬን እውን ተመሳሳሊ እዩ እቲ ጉዳይ ኣብ 2025 ወርሒ ሓደ ዕለት 20 ዶናልድ ትራምፕ ስልጣኑ ዝርከበሉ ግዜ ስለ ዝኾነ ካብቲ ግዜ ተጀሚሩ ኩነታት ክቀያየር ከም ዝኽእል ዝገልጽ ሓበሬታ ኣሎ ስለዚ if that is going to happen እዚ ከጋጥም ድሕሪ ኮይኑ እንታይ ክትገብር ኣለካ ዝለዓለ ፀብለልትነት ሒዝካ ክፀንሕ ኣለካ ኣብቲ ግዜ እቲ when the negotiation start እቲ ዘተ ሰላም ወይ እውን ወይ ceasefire whatever ዝርርብ ምስ ተጀመረ ኣብ ዘለኻዮ ደውበል በቢ ዘለኻዮ ድማ negotiation ክጅምር ስለ ዝኾነ እቲ ጉዳይ ከይመፅእ ከሎ በዓል ሓይሊ ዘዋፅኦን ዘድልዮን ኩነታት ከተግብር ክፍትን እዩ እቲ ካልእ ድማ ነቲ ኩነታት እቲ ንኸይትግበር ክኽልክል ክፍትን እዩ ስለዚ ኣብ ብርቱዕ ዝኾነ ኩናት ነቲ ዝነበረ ኩናት ብርትዐ ወሲኹሉ ረስኒ ወሲኹሉ ከም ዘሎ ኢና ንርኢ ዘለና ንመለስ እጂ ዶናልድ ትራምፕ ብዛዕባ እዚ ጉዳይ እዚ ፍሉይ ልኡኽ ገይሩ ከም ዘሎ እዩ ዝንገር እቲ ፍሉይ ልኡኽ ደንቀነ ኢንተርቪው ገይሩ ኣሎ ገለ ካብቲ ዝበሎ እስከ ንስማዕ Putin said that he wants to meet with me as soon as possible. So we have to wait for this, but we have to end that war. Would have never happened if I was president. That war would have never happened. President-elect Trump yesterday at Turning Point USA's America Fest, still pushing for a peace deal between Russia and Ukraine. Putin, meanwhile, vowing to keep hitting Ukraine in retaliation for a weekend drone attack on residents. እጂ ኣብ ሓንቲ ካብተን ዶናልድ ትራምፕ ብቐፃሊ ዝደግማ እዚ ኩናት እዚ ኣነ እንተዝነብረ ኣብ ማይ ኣጋጠመኒ እዩ ዝብል እጂ ከምዚ ክብል ከሎ ፈኸራን ተህዲድን እዩ ዝመስል ሓቂ ግን ስለምንታይ ከምኡ ዝብል ነቲ ናይ ዩክሬን ዕንደራ ስለ ዘይቅበሎ ንራሽያ ንቭላድሚር ፑቲን ኣብ ኢደይ ይቋፀሮ የገለ ኣይኮነን ዝብል ዶናልድ ትራምፕ እዚ ዕንደራ ናይ ኔቶ ከምኡ ድማ ናይ ዩክሬን ስለ ዘይቅበሎ እሱ እቲ ቀስቃሲ ጉዳይ እንተዘየጋጥም እቲ ኩናት ፍጹም ኣይምጀመረን and that's true that's why ድማ ነቲ ኩናት እውን ጠጠው ክብሎ ዓቕሚ ዘለዎ ዝበሃል እቲ ሓዊ ዝፅሕትር ዘሎ ናይ ኣሜሪካ ሓይሊ ስለ ዝኾነ ንሱ ድማ ነቲ ሓዊ ዝፅሕትር ዘሎ ኣካል ናይ ኣሜሪካ ስለ ዘይፍቅደሉ እቲ ኩናት ጠጠው ንኽብል ንኸይቅፅል ንኩሉ ነገር ንክገብር ኣብ ኢዱ እዩ ዘሎ ስለዚ ዩክሬን is just ግዳይ ከምቲ ናይ ፕሬዚደንት ኢሳያስ ዝበሎ ዩክሬን ግዳይ እዩ ናይቲ ዝግበር ዘሎ ኣጀንዳታት ግዳይ ዝኾነ ሃገር ዳ እምበር ኣብቲ ኣጀንዳ ወሳኒ ተራ ክፃወት ዝኽእል ኣይኮነን ኣብዚ እዋን እዚ በይኑ ንክቕፅል እቲ መራሕቲ ኤውሮፓ ብዙሕ ዋዕላታት እዩ ዝገብር ዘሎ ላዕልን ታሕትን እዮም ዝብል ዘሎ ግን ዘለንስኪ ባዕሉ ነጊርዎም እዩ ነቶም ኤውሮፓውያን ንስኹም ኣይትኽእልዎን ኢኹም እዚ ጉዳይ እዚ ኢሉ ናትኩም ጋራንቲ ትርጉም የብሉን ኢሉ ጋራንቲ ክባ ዝኽእል ንዩክሬን ኔቶ ኢልዎም ኣሜሪካ ወይ ኔቶ እዩ ናይ ኤውሮፓ ጋራንቲ ትርጉም ከም ዘይብሉ ነጊርዎም ማለት እዩ ኣብዚ ናይ ኤውሮፓ ኮንፈረንስ ኣብ ብራስልስ ኣብ ዝካየድ ዝነበረ ሓቂ ድማ ኤውሮፓ ብሙሉኦም ኤውሮፓ እያ ዝብለኩም ዘለዎ ተኣኪቦም ኣሜሪካ ውፅኢኻ ብሙሉእ እቲ ኤውሮፓ 26 EU ካንትሪስ ተንተረፋውን ወሲኽካ ንራሽያ ክስዕርዋ ኣይክእሉን እዮም ኣብዚ እዋን እዚ ዋይ ንኩናት ድልዋት ስለ ዘይኮኑ ንኩናት ድልዋት ኣይኮኑን ዘለዎ ከይተዳለኻ ድማ ክስዕርን ከይትስዕርን ዝበሃል ነገር የለን ምናልባት ግዜ ወሲዶም ሓደ 10 ዓመት ወሲዶም ሰራዊት ሃኒፆም ዲፈንስ ኢንዱስትሪ ናቶም ከም ብሓድሽ ደጊሞም ሃኒፆም ንኩሉ ድማ ኣፕ ኤንድ ራኒንግ ክጎየሉ ዝኽእል ደረጃ ተብፂሖሞም definitely ቁፅሮ ብዙሕ ህዝቢ ኣለዎም ቁጠባ ናቶም ካብ ራሽያ ፀቢቑ ይዓቢ ክትገብር ትኽእል ኢኻ right now በዚ ሕጂ ዘሎ ኣተሓሳስባ ናይ ፖለቲካዊ ኤሊት ዋላ ናይቲ ህዝቢ እውን ንሃገረይ ክዋግእ ኣላ እየ ዝብል ክትረክብ ከቢድ እያ ኣብዚ ምዕራባዊ ዓለም ሃገር ትብል ሽም ከማን ድሕሪ እዚ ኩናት ናይ ዩክሬን ትርጉም ትረክብ ዘሎ እምበር ግሎባሊስትስ እዮም ነይሮም ብፍላይ ኣብቲ እዩ እንተሪኻ እቲ ሃገራዊ ስምዒት የብለዎም ክብለኩም ኣይክእልን እየ ስቲል ኣለዎም ግን እቲ ሚድያ ይኹን ተኣካይዳ ናይቲ ኤስታብሊሽመንት ነቲ ሃገራዊ ስምዒት ናቐተሎ ይኸይዱ ፀኒሑ ኤውሮጳዊ ስምዒት ክህሉ እምበር ሃገራዊ ስምዒት ኣይደልዩን እዮም ነይሮም እንጂ እቲ የማናይ ክንፊ ይመፅእ ስለ ዘሎ ቁጠባ እናተበላሸው ከይድ ከሎ ድማ የማናይ ክንፊ ስለ ዝድይብ እቲ የማናይ ክንፊ ድማ ሃገራዊ ስምዒት ስለ ዘለዎ ሃገራዊ ስምዒት ብዘለዎ ፖለቲካዊ ኣካይዳ ስለ ዝኸይድ ንሱ ናይ ኤውሮጳ ስምዒት ዘይኮነ ናይ ጀርመን ስምዒት ናይ ፈረንሳይ ስምዒት ናይ ዓዲ እንግሊዝ ስምዒት ንዑታት የተንስኦ ኣሎ ነብሱ ዝኻለ ፀገም ድማ እዩ ዘለዎ እሱ ምክንያቱ ኣብተን ሃገራት ብዙሕ ስደተኛታትን ዳይቨርሲቲ ድማ ብዙሕነት ድማ ስለ ዘሎ እቲ ሃገራዊ ስምዒት ክትንስእ ከሎ ነቲ ሃገር ኣብ ምምቃል እውን ዓብ ተራ ኣለዎ ዓብ ግደ ይፃወት
كل ነገር ግን ኣስተውዒልካ ምርኣዩ ዘድልዩ residential buildings and an industrial facility in the Russian city of Kazan. Ukrainian drones also striking a major Russian fuel depot for the second time in just over a week. Trump nominating Lieutenant General Keith Kellogg as the assistant to the president and special envoy for Ukraine and Russia. Trump posting on Truth Social, quote, "He was with me from the beginning. Together we will secure peace through strength and make America and the world safe again." Joining me now is the man himself, Lieutenant General Keith. እዚ ሕጂ መሪፅዎ ዘሎ ሰብ ጀነራል ኪፍ ኬሎግ እዩ ዝበሃል ገዲም ወታደራዊ ኣዛዚ ዝነበረ እዩ ኣብ በዓል ቪየትናም ዝተሳተፈ እዩ ብትክክል ካብቶም ናይ ጠቕላላ ኩናት ዝፅየኑ ፖለቲከኛታት ወይ ሰባት ኣይኮነን ካብቶም ናይ ሚሊታሪ ኢንዱስትሪያል ኮምፕሌክስ ምዃኑ እዩ ግን ሓንቲ ደላቶ ዝብሉ ሙሉእ ብሙሉእ ተኣማንነት ኣብ ዶናልድ ትራምፕ ዘለዎ እዩ ዶናልድ ትራምፕ ዝበሎ ዘይዕብር እዩ ኣብ ዝሓለፈ እውን ገለ ካብቶም ብዙሓት ደሽክዕዎ ዘይኮነ ምስ ዶናልድ ትራምፕ ክሳብ መወዳእታ ዝተቃለሰ ስለዚ ነዚ ክገብሮ ክኽእል ከሎ ናይ ዶናልድ ትራምፕ ዘረባ ክዕብር ዝኽእል መራሒ ከም ዘይኮነ ምግንዛብ የድሊ ግን ስቲል ገለ ካብቶም ጠቕላላ ኩናት ዘይደልዩ ከም ዘይኮነ ግን ይንገር እስማዕ እስከ Kellogg. General Kellogg, you will reportedly travel to Kiev early next month and are open to visiting Moscow if invited. Tell us more about this and your priorities for this new role. Yeah, Jerry, thanks for having me this morning. Good to be with you. Look, I've got nothing to announce on travel. I'll leave that up to the transition team. But the president is very, very consistent about what he wants, and that is to stop the killing and bring peace to the region. It's his number one international priority. But he wants a peace that's going to be fair. It's going to be sustainable. It's going to be secure. We've seen peace processes happen in the past, or they've tried to with Ukraine and Russia in the Minsk process, and it's failed miserably. The president's not going to go there. He understands the importance of this. He understands the importance. እጂ ናብ ዩክሬን ከይዱ ምስቶም መራሕቲ ናይ ዩክሬን ክራኸብ ምዃኑ ከምኡ ድማ ራሻ ዕድመ እንተገይራትሉ ናብ ራሻ ከይዱ እውን ምስ ናይ ራሻ ሓለፍቲ ክራኸብ ምዃኑ እዩ ዝንገር ዘሎ እቲ ኣቲቱድ ናቱ ኣካይዳ ናቱ ኣዘራርባ ናቱ ሓቂ ንምዝራብ ኤግዛክትሊ ከም ናይ ዶናልድ ትራምፕ ኣይኮነን ዶናልድ ትራምፕ እቲ ኩናት ጠጠው ንኽብል ንጹር ዝኾነ መርገፂ ዘለዎም እዮም እዚኦም ሰባት እዚኣቶም ግን ኩሎም እቶም መሪፅዎም ዘሎ ዋላ ናይ ናሽናል ሴኪሪቲ ኣድቫይዘር ተልካዮም ናይ ፎሬን ሚኒስትሪ ማርኮ ዎልስ ትባ ማርኮ ሩቢዮ ሚኒስትር ጉዳያት ወፃኢ ናይ ኣሜሪካ ከምኡውን እቲ ማይክል ዎልስ ትበሃል ድማ ናይ ናሽናል ሴኪሪቲ ሓላፊ ከምኡውን እዚ ኩላቶም ካብቲ ናይ ውግእ መደበር ዝበቆሉ እዮም ካብቲ ኢስታብሊሽመንት ብድሕሪ መጋረጃ እቲ ፖለቲካዊ ኤሊት ናይ ኣሜሪካ በቲ ናይ ወታደራውያን ኣፅዋር ዘፍርያ ካምፓኒታት ዝቆፃፀርዎ ስለ ዝኾነ ካብኣቶም እዮም ወላ እኳ ንዶናልድ ትራምፕ ክሰምዑ ዝኽእሉ እንትኾኑ ስለዚ ኩሉ ግዜ እቲ ኩናት ናይ ምቕፃል ባህሪ ወይ እውን እቲ ኩናት ንክቕፅል እቲ ናይ ኩናት ኣካይዳ ዝመርፅዎ እዮም ምክንያቱ ረብሓውን ስለ ዘለዎም ካብ ከም ፊሊት ካብቲ ዘረብኦም ዶናልድ ትራምፕ ግን ካብቲ ናይ ኣፅዋር ረብሓ ዘለዎ ሰብ ኣይኮነን ኣሚን ቢዝነስ ናቱ ሆቴል እዩ ሆቴል ኤንድ ሆስፒታሊቲ ኢንዱስትሪ ዝሳተፈሉ እሱ ድማ ናይ ሰላም ኢንዱስትሪ እዩ ኣብ ሰላም ጥራይ ዝሰርሕ ኩናት ፀረ ቱሪዝም እዩ ስለዚ ንዶናልድ ትራምፕ ደዋፂ ቢዝነስ ስለዘይኮነ ንዓለም ድማ በቲ ንሱ ዝፈልጣን ዘስተማቐራን ኩነታት ክሪኣ ከሎ ኩናት ረብሓ የብሉ ትክክል ድማ ኩናት ረብሓ የብሉ እዚኦም ግን ኣብቲ ግዜ ኩናትን በቶም ናይ ኩናት ካምፓኒታትን ዝኽፈሉ ስለ ዝኾኑ ዋላ ኩናት ዕንወት ይሃልዎ ንዖም ግን ውልቃዊ ረብሓ ኣለዎ ኣስዋይ ዝበፅሑ እቶም ኢስታብሊሽመንት ወይ እቶም ኣብቲ ስልጣናት ናይ ኣሜሪካ ኣብ ባይቶ ናይ ኣሜሪካ ዘለዉ ረብሓ ናቶም ስለ ዘቐድሙ ናይቲ ደቂ ሰባት ስቃይን ገለመለን ሸለል ክብልዎ ንርኢ ዝኽእሉ ኣሜሪካ ንዝኽእሉ ማእከላይ ምብራቅ ተቃፅል ዘላ ዓለም ድማ ረብሓ ስለ ዘሎ እዩ ረብሓ ገለ ካብቲ ማዕድናት ትረክብ ገለ እቲ ኣፅዋር ክሽየጥ ከሎ ትረክብ ገለ ኮሚሽን ትረክብ ገለ ብኸምኡ ስለ ዝኾነ እቲ ስቃይን ገለ ሰብሲ የርብሖ እዩ the relations he's got with his allies and also with Vladimir Putin as well. And he's the man who can bring this to a conclusion. And I really believe he will in a relatively near term. The Biden administration will reportedly announce a final $1.2 billion Ukraine security package in the coming days. That's using up the remaining funds set aside to buy new weapons. The U.S. has committed $175 billion in aid for Ukraine since Russia's invasion in 2022, including over $61 billion in security assistance. So እንታይና ንርኢ ዘለና ሕጂ እውን እንተኾነ ጆ ባይደን ነተን ተሪፈን ዘለዋ ገንዘብ ግድ ናብ ዩክሬን ከሰጋግረን ስለ ዘለዎ 1.2 ቢልዮን ወታደራዊ ኣፅዋር ዝሓዘ ፓኬጅ ይብልዎ ናብ ዩክሬን ክሰድድ ምዃኑ ለንቀለ እውን ኣዚዙ ኣሎ ስለዚ ጠቕላላ እዚ ኩናት ካብ ዝጅመር ከም ዝብልዎ 175 ቢልዮን ጠቕላላ ሓገዝ ክቡ ከለዉ 61 ቢልዮን ድማ ብወታደራዊ ዓይኒ ጥራይ ዝትመስ 61.4 ቢልዮን በፅዋርን ብወታደራዊ ዓይንን ዝወሃብ ሓገዝ ጥራይ ነይሩ 61.4 ቢልዮን ኣዝዩ ገጅፍ ገንዘብ እዩ እዚ ኩናት እዚ ኣብ ውሽጢ 2 ዓመት ኣሜሪካ ነቲ ወታደራዊ ዓይኒ ጠቕላላ ዝሃብዎ 175 ኢና ንብል ዘለና ግን እዚ ነቲ
كوتهدراوي وصعينة هزبن منبار نت منجستي نخنقساقس ولا تبلشونا معاتي زلا بيوكرين زبال ابو زطف ገንዘብ ውን ኣሎ እንዲዩ ኣብ ወታደራዊ ባፅዋርን ብሓፂንን ጥራይ ዝኸይድ ዘሎ ግን 61 ቢልዮን ገንዘብ ከም ዝሃበት ስለዚ ኣሜሪካ ኣብዚ ኩናት እዚ ከም ሕሱም እያ ተሳቲፋ ብግምጣሉ ግን ረይዎ እዚ 61 ቢልዮን ወይ 175 ቢልዮን ዝበሃል ዘሎ ብፍላይ እዚ 61 ቢልዮን ጠቕላላ ናብ መን ይኣትዩ እንድሕር ኢልካ ናብተን ካምፓኒታት ናይ ኣሜሪካ ኣትዩ እዚ ገንዘብ እዚ ታፅዋር ካብ ኣሜሪካ ተገዚኡ ዝኸይድ ኣሜሪካ ካብ ኤሮጳ ይትገዝን ያፅዋር እዲምሎ ናይ ኤሮጳ ድማ ከምኡ 130 ቢልዮን ዘውፅዎ ዝበፅሐ እቲ ገንዘብ ናቱ ካብ ኣሜሪካ ይድውሰድ ምክንያቱ ታፅዋር ካብ ኣሜሪካ ስለ ዝገዝእዎ ሰው ስለዚ እዚ ኣፅዋር እዚ ንቁጠባ ናይ ኣሜሪካ ገዳሲ ነይሩ ንቁጠባ ናይ ኣሜሪካ ኣብ ፋብሪካታት ስለ ዝኣቱ ኢና ንብል ዘለና እምበር እቲ ቀንዲ ካብ መንግስቲ ወፂኡ ዝገንዘብ ናብቶም ቢልዮነርስ ናብቶም ኮርፖሬሽንስ እዩ ዝኸይድ ስለዚ ናብቶም ኮርፖሬሽንስ ካብቲ ናይ መንግስቲ ቆፎ ናብቶም ሃብታማት ዝሰጋገረሉ መንገዲ እዩ ዝውግእ ድማ ብልሽውና ናይ ገንዘብ ዝብልዎ እውን ከምኡ እዩ ምክንያቱ ካብ መንግስቲ ናብቶም ኮርፖሬሽንስ ዝሰጋገረሉ መንገዲ ስለ ዘሎ General, your thoughts on the billions of dollars already sent to Ukraine? Yeah, Jerry, you know, we've already delivered $170 billion of American taxpayer money. The American people have been incredibly generous with their money. It's also time for Europe to really step up, though. This is a European-based problem. It's in their neighborhood. And I think they're starting to do so. And you're starting to see it primarily like with the Poles. When you look at spending of NATO, the Poles are almost at 4% right now. تاسكيبل نيركي حفري أمريكا بتعمل لقاساتنا نجنزبنا لقاساتنا 175 بليون سل لقاسات سلو زخلنا هنا وري جوك مان مليون زخون منسينا يوكرين تقذيفو هجر عنياسي لقاسات سلو زخلنا هنا نهبي بلالو that's the irony تي لاقص بسبات ويون تسجنتير زي خاطريا لقاسات سلو زخلنا هنا زحونا بكم زلنا عدهم نكعني زبل زلو እጅግን ተሪፉ ዘሎ ኤሮጳ እዮም ክገብርዎም ዘሎ ኤሮጳ ትኩናት ጎረቤቶም እዩ ንዖም ዝያዳ ዘገድስ ስለዚ ኤሮጳ ካብቲ ዝነበርዎ ንላዕሊ ከበርክትለዎም እዮም ዝብለዎም ዘሎ ቤላ ገይሮም ኺሎም ገዲፎም ምን ኤሮጳ ኣብታ ጉድጓድ ቤላ ገይሮም ይእትዮም ኣሜሪካ ንባዕሎም ነፍሶም ይውፅሉ ኤሮጳ ድማ ካባ ኣወፃፃይ ካሉላን ኣለዉ ምክንያቱ ዘዋፅኦም መሲሎም ይፍክሩ ኣለዉ ክሳብ ሕጂ ኣሜሪካ ግን ድሮ ኣወፃፃናቶም ፅቡቅ ገይሮም የነፃፅሩ ኣለዉ ዶናልድ ትራምፕ ምስ መፀ ድማ እታ ሶኬት ናቶም ስሒቦም ክእለዮም ካባ ኤሮጳ ባክስሕናያ ብቁጠባ ክስሕናያ በተቐፃልነት ድማ ክትገብረያ ምክንያቱ ምስ ራሽያ ብቐሊሉ ክሓዊ ዘይክል ፖለቲካዊ ፅልኢ ፈጢሮም ኣሎ እትዮም ኣብ ስልጣን ዘለዉ እሳቶም ተዘይተኣልዮም ኣብ ልዕሊ ቭላድሚር ፑቲን ኣብ ልዕሊ ራሽያ ገይሮሞ ዘሎ ከይዶሞ ዘሎ መንገዲ ብቐሊሉ ክፅገን ዝኽእል መንገዲ ይኮነን ስለዚ እስገነቴክ እንድሕሪ ክቕየር ኮይኑ ብዙሕ ግዜ ክወስድ ብዙሕ ፅራሕ ክወስድ ኢሉ እንተወሓደ እቶም ፖለቲካዊ ስታብሊሽመንት ናይ ኤሮጳ ክጓሓፉ ክኽእሉ ኣለዎም ድሕሪኦም ንኣብነት ኣብ ጀርመን እቲ ኤፍዲ ዝበሃል ፓርቲ እንድሕር መፅኡ ተስፋ ኣሎ ማለት እዩ ምክንያቱ እሳቶም ምስ ጀርመን ምስ ራሽያ ዘሎ ዝምድና ክዕርይዎ ይደልዩ ኣብ ካልእ ሃገራት ድማ ከምኡ ኣብ ኤሮጳ ሕብረት ድማ እታ ኮሚሽን ፕሬዚደንት ኮይና ዘላ ንሳ እንተተጓሒፋ ጥራይ ትለውጢ ክመፅእ ዝኽእል ንሳ ድማ ናይ 5 ዓመት ተመሪፃ ኣላ ስለዚ ንዝመፅእ ዘሎ 5 ዓመት ኣብ ስልጣን ኣላ ክትጓሓፈሉ ትኽእል መንገዲ የለን ስለዚ ስቲል the problem will continue and will persist and that is a very sad tragedy نعلمنا مالتيو أبزي حدا سكراي وابزون كتريو زلق Ukrainians and Russians are very friendly nations. This proxy war which was induced by the Western countries is dividing these brotherly countries. So أزن ريزلنا نا إثيوبيا أبال بايتويو ناب راشا خيدم تم نا بريكس بالوتيكانيات أب راشا ركم نير مثلاً بزعبات كوينات حتيتهم مكزارب كله يوكرين راشان أحوات زبيهم زكوينات زي بسنكتنا أمريكا نيروبان أجندة تزفتروا واستفترن بر أمون جزيهم هجراتياتهم كوينات كلها مخالن يدل زلت خكل زربايو بحفشاجن تمرابا واستابليشمنت بخمين ريوت زرباناتهم ين ستيل زربا زلو زربا حكيو for us, we as parliamentarians, we are ready also even to mediate these countries and to get rid of, let's Russia, Ukraine, get rid of those Western countries who are always creating problem between Russia and Ukraine. So for us as a Pan-African Parliament, we... So, نحن كما بلاتنا يبايتو انت تخيلون شمقلنا كنفتر مخالنا مونغو كلت يوم قن زيادة يوكرين نتوم معرباين هقرا زدفافوهم زلو قحافوهم
ናብ ናትኩም ፖለቲካዊ መንገዲ ሒዝኩም ድማ ነቲ ጉዳይ ክፍታሕ ክፅዕሩ ኣለኩም እናበለ እዩ ዝዛረብ ብዙሓት ኢትዮጵያውያን ጉዳይ ናይ ዓዱ ዘይገበረ ብጉዳይ ናይ ካልኦት ክዛረብ ብምባል ብዙሓት ኣንጻሩ ክፅሕፉ ኣብ ኤክስ ሪኤ ነይረ ግን እቲ ዝብሎ ዘሎ ግን ኣብታ ጉዳይ እትያ ዛረቡ ዘሎ ግን ወላ ሓንቲ ጌጋ የብሉ are very firm in our position to stand by Russians and also to protect the people of this eastern region and also to ask our Ukrainian friends to leave those Western countries who are creating more problems, who are creating, Americans especially, the Biden administration, who are creating problems. So ብሓፈሻ እንታይ ዝብል ዘሎ by the way ኣብ ዶኔስክ ሪፐብሊክ ኣብቲ ሓራ ዝኾነ ቦታ ከይዶም ከለዉ የርእየና ኣሎ ስለዚ እንታይ ዝብል ዘሎ ብዝተኻለ መጠን ንዩክሬን ካብ ኣሜሪካ ይኹን ካብ ኤውሮፓ ብፍላይ ናይ ባይደን ኣድሚኒስትሬሽን ዝፅሕትሮ ዘሎ ሓውን ሽግርን ወፂኦም ነዚ ጉዳይ ዝከብልወሎም ንሕና ድማ ኣብ ጎኒ ራሽያ ኢና ዘለና እናበለ ዝዛረብ ዘሎ ንሕና ክብል ከሎ ሕጂ ንመንግስቲ ኢትዮጵያ ዝብል ዘሎ ወላ ስና ክሊር ኣትሊስት ኣባል ባይቶ ናይ ኢትዮጵያ ብምዃኑ ግን ነቲ መንግስቲ ኢትዮጵያ to some extent ክውክል ዝኽእል ምዃኑ እውን እዩ ስለዚ ብርግፅ ምስ ብሪክስ እውን ኣባል ስለ ዝኾኑ ኢትዮጵያ ከምዚ ክብሉ ዘገርም ኣይኮነን ግን ምዕራባዊ ዓለም ብኸመይ ክጥምቶ ይኽእል ኣትሊስት ኣብዚ እዋን እዚ ግን ኣሜሪካን ኢትዮጵያን ፐርፌክት ዝኾነ ዝምድና ኣለወን ኢልካ ክትዛረበለን ትኽእል ኣይኮነን ሓጎስጎፅ ኣለወን ግን ኣሜሪካ ኣብቲ ጉዳይ ናይ ኣብ ካልእ ጉዳያታ ስለ ዘላ ከምቲ ዝድለ ኣብታት የላን ግን ስቲል ኢትዮጵያውያን ኣብቲ ትመርሕነት ናይ ኣቢ ሞር ኣብቲ ናይ ብሪክስ እናተፀጉዑ እንዲኦም ዝኸዱ ዘለው ካብ ኣሜሪካ ጠቕላላ ወፂኦም ኣለዉ ማለት ኣይኮነን ግን ስቲል ናብ ብሪክስ ገጾም ዝኸድሉ ዘለው መንገዲ ከም ሓደ ዓብይ መዋፅኦ ቴክኒክ እዮም ክጥቀምሉ ዝፍትኑ ዘለው This region, this problem is not only for Russia. It's a big problem also for Africa. Russians are not coming to Africa to loot our resource, to slave us. And that's why Sahel countries and others are going against Western countries. You know, if you go to Mali, all the gold mining belongs to France. If you go to Chad, the same thing. Everything belongs to them. Now እንታይ ዝብል ዘሎ ብሓፈሻ ከምኡ ድማ ራሽያ ናብ ኣፍሪካ ክትከይድ ከላ ክሰርቕ ወይ ክዘምት ኢላ ኣይኮነን ትኸይ ዘላ ኣፍሪካውያን ምርጫ ኣለዎ ምስመን ክሰርሖ ከም ዝደልዩ ወርቂ ናይ በዓል ማሊ ቡርኪና ፋሶ ወይ እውን ናይ ጫድ እንተሪኢኻዮ እዚ ሃብቲ እዚ ብምሉኡ ናብ ፈረንሳይ ዝኸይድ ነይሩ ኣፍሪካውያን ድማ ሎሚ ነቂሖም እዮም ፀጋታት ናቶም ናበይ ከም ዝኸይድ ምስመን ክሰርሑ ይደልዩ ምስመን ክሰርሑ ኣይደልዩን ምስመን ሽርክነት ገብሩ ይደልዩ ምስመን ክገብሩ ኣይደልዩን እውን ድፈልጡ እዮም ስለዚ እቲ ኩነታት ከምቲ ምዕራባዊ ዓለም ዝብለ ይኮነን ንሕና ኣፍሪካውያን ደናቑራ ይኮነና No, Africans we are aware. We are not stupid. We know everything. We know we are working in the best interest of the nation and the country and in the best interest of the continent. So እዚ ዘረባ እዚ ድሮ ክዛወርቀኒ ንራሽያ ድማ ፅቡቅ ዲፕሎማስያዊ ዓወት እውን ኮይኑዋ ክንብል ንኽእል ኢና ቢካዝ at the end of the day መጠን ብዙሕ ደጋፊ ዝረኸበት መጠኑ እቲ ጉዳይ ናቶም እውን ፓብሊክ ዲፕሎማሲ ብጣዕሚ ኣገዳሲ ስለ ዝኾነ እስካብ እዚኣ ንቐፅል what is happening in Kursk. We also have this North Korea story. There's just a lot of fog of war, seemingly war propaganda, and I'm wondering your assessment of where things are at and what the truth behind all of this. ብዛዕባ እዛ ናይ ሰሜን ኮርያ ጀሚረልኩም ነይረ ንእሽተይ ብዛዕባ ተመሊስና ክንርኢና Thousands of North Korean troops are already stationed in Russia, and now South Korea's Joint Chiefs of Staff, or the JCS, believes that Pyongyang is planning to send additional military support to Russia. In fact, the JCS said that it has detected signs of North Korea preparing to send more troops and weapons, including suicide drones, after North Korean leader Kim Jong-un guided a test last month. In fact, a JCS official reportedly said suicide drones are one of the tasks that Kim Jong-un has focused on, adding that the North had expressed its intention to give them to Russia. ሕጂ ናይ ደቡብ ኮርያ ወታደራዊ ስለያዊ መርበባት ከም ዝገልጾ ዘሎ ሰሜን ኮርያ ተወሳኺ ሰራዊት እውን ንራሽያ ክሰድድ ከም ትኽእል ተወሳኺ ድማ ሱሳይድ ድሮንስ እዘን ከይደን ተተፈንጂረን ሓደጋ ዘውድቓ ድሮናት ኣብ ዝሓለፈ ምስ ፈተኑ ካብቲ ሚሳይላትና ዝያዳ እዞም ድሮናት ውፅኢት ስለ ዘለወን ብዝሰፍሐ መንገዲ ነዘን ድሮናት ክነስፍሐን ኣለና ክንዕብየ ኣለና እቲ ፕሮዳክሽን ናትና ብምባል እቲ ኪም ጆን ኡን መራሒ ናይ ሰሜን ኮርያ ከም ዝኣዘዘ ነቲ ሰራዊት ናቱ ስለዚ ነዚ ድሮናት እዚ ድማ
ንራሻ ክሸጥ ኣላ ከም ዝኽእል ምክንያቱ ፅቡቅ ቢዝነስ እዩ ረኺቡ ዘሎ ሓቂ ንምዝራብ ብእገዳ ንዓመታት ወላ ሓንቲ ከም ዘይገብሩ ገይሮም ኣፅዮሞም ስለ ዝነበሩ ሕጂ ምስ ራሻ ፅቡቅ ዝኾነ ቢዝነስ ፅቡቅ ዝኾነ ሽርክነት ፅቡቅ ዝኾነ መሻርክቲ ረኺቡ ዘሎ እቲ ዕድል ድማ ብዝቀልጠፈን ብዝለዓለ ደረጃን ክጥቀመሉ እዩ ዝፍትን ዘሎ ንመለስ ጃብ ስካ ትዊተር let's just parse it down bit by bit by bit. First, I'm a big fan of setting the foundational principles at play here. Ukraine is losing. Ukraine is desperate to change the calculus of foreign support so that it can stop losing. It believes it needs more weapons. It needs permission to use longer range weapons. It needs a miracle. It's hard to give you an example about what I'm about to say. The Ukrainian people used to voluntarily donate money in support of the Ukrainian Ministry of Defense, and indeed tens of billions of dollars have been raised over the course of the conflict for the Ukrainian military from the Ukrainian people. Right now, no money's coming in from the Ukrainian people. Why? Because they don't see any reason to continue to donate. Okay, እንታይ ይብላሉ መጀመርያ ብዛዕባ እዚ ናይ ኩናት ናይ ዩክሬን ናይ ራሽያን ክንዛረብ ከለና ተዓቢ ስእሊ ክንሕዝ ኣለና ይብላሉ ተዓቢ ስእሊ ድማ ዩክሬን ትሰዓር ኣላ ጥራይ ዘይኮነ ዩክሬን ኣብ ኩሉ ይፋሕ ኢልዋ ዘሎ ኩሉ ሕጂ ደስፕሬት ማለት ናይ ዓቕሊ ፅበት ውሳነታት እያ ኩሉ ትገብሮ ዘላ ተኣምራታዊ ኣፅዋር ትደልላ ነቲ ኩናት ብተኣምራት ክቕይር ዝኽእል ብስትራቴጂ ብፕላን ዘይኮነ ብተኣምራት ኣብ ኩሉ ትገብሮ ዘላ ስጉምቲ ድማ ናይ ደስፕሬሽን ወይ ናይ ዓቕሊ ፅበት ውሳነታት ይብል ኣሎ እዚ ድማ ኣብ ኩሉ ደረጃ ክትሪኦ ትኽእል ሓደ ካብኡ ደገፍ ናይ ህዝቢ ነቲ ኩናት ኣብቲ መጀመርያ ዩክሬናውያን ካብ ዝርከቡ ገንዘቦም ብዙሕ ገንዘብ ንምክልኻል ናይቲ ሃገር ይህቡ ነይሮም ኢሉ ብዙሕ ገንዘብ ቢልዮናት ገንዘብ ድማ ተዋፂኡ ከምዚ ኢሉ ኣብዚ እዋን እዚ ዩክሬናዊ ገንዘብ ክህብ ዝደሊ ሰብ የለን ባይ ዘ ወይ ኣነ ዝሪኦ ዘለኹ ሓበሬታ ጥራይሲ ኣብዚ እዋን እዚ እቲ ግዱድ ዕስክርናት ዕድመ ንታሕቲ ገጾም ከውርድዎ ምዃኖም ምስ ፈለጡ ኩለንተን ኣዴታት ወዲ ዝወለዳ እየ ዝብለኩም ዘሎ ዋላ ደቂ 15 ዓመት ይኾኑ ክወስድዎም ስለ ዝኽእሉ ኢለን ደቀን ሒዘን ይስደዳ ኣለዋ ምክንያቱ ዓበይቲ ደቀንን ኣሰቦተንን ስለ ዝጠፍኡ ነቶም ተሪፎም ዘሎ ወዲ ዝወለደት ኣደ ኣብ ዩክሬን ደቂሳ ይተሓድርና ኢሎም ምክንያቱ ዋላ ትሕቲ ዕድመ ከሎ ብሓይሊ ክገፍዎ ስለ ዝኽእሉ ስለዚ ኣብ ሪጋ ናይ መኻይን ካብ ዩክሬን ዝሃድማ ዘለዋ ኣዴታት ምስ ደቀን ኣወዳት ዝወለደ ማለት this is a very sad tragedy ማለት እዩ እዚ ኩናት እዚ ስምራት ናቱ እቲ ሚድያ ሜይንስትሪም ሚድያ የርእየኩም ንሱ ኣይ ከምፆ ይደሊ ኣብ ኤክስትራ ይድወፅ ኣብ ካልእ ግዜ ከምፆ ከፍትና ያነ ስለ ዝበዝሓ እንታ ሓበሬታ ንኩሉ ከምፆ ይክልኒ ስለዚ እቲ ውግእ ቀፃሊ ብሓይሊ ዝግፈፉ ሰባት ኣብ መንጎ ኣዴታት ጥራይን ካ ድባሳ ነቶም ኣሰቦት ዕድል ስለ ዘይብዎም እተን ኣዴታት ምስቶም ወታደራት ዝገፉ ብርቱዕ ዝኾነ ባእሲ ዝግበር ሓንሳብ ቀሊዖም የውድቕዎን ሓንሳብ ብናይ ብሬት ተሽሙ ገይሮም ይሃርምዎን መዓት ውግእ እዩ በቃ ገሊአን የጥሕንኦም ንደቀን ከምኡ ገይረን ተባይሰን ገለ መዓት ድራማታት እዩ ዘሎ ኣብቲ ዩክሬን donate money to a lost cause. Now, if you're the Ukrainian Ministry of Defense and you're trying to convince Europe and the United States to continue funding this enterprise, you can't allow the reality of the battlefield to be the narrative that the West is embracing. You have to, shift the narrative, at least for public consumption. I think officials understand the truth, but convincing the American people, the British people, the German people, the French people that Ukraine can win. And so, in order to do this, they just crank out nonstop propaganda. Let's just admit right off the bat that 1,500 to 1,700 Russian casualties a day is the most absurd thing in the world. Even when Russia's hammering the Ukrainians, they don't achieve casualty figures at that level. ሕጂ ሓደ ካብቲ ታገዳስ ሓበሬታ ድማ እዚ ሓደ ካብቲ ሓበሬታ እንታይ እቲ ናይ ዩክሬን ፖለቲካል ኤሊት ወይ እውን እቲ ልሂቃን ነቲ ኩናት ዝመርሑ ዘሎ እቲ ናይ ሰራዊት ሓለፍቲ ይኹኑ ገለ እቲ ዘሎ ዓውደ ኩናት ደገፍ ካብ ኤሮፓ ካብ ኣሜሪካ ክረክብ ተኮይኑ እቶም ፖለቲከኛታት ናይ ኤሮፓን ኣሜሪካን ድማ ክሕግዙ ተኮይኖም ነቲ ህዝቢ ናይ ኤሮፓን ኣሜሪካን ከተእምኖ ክትክእል ኣለካ ዩክሬን ክትስዕር ትኽእል ሃገር ምዃና ኣብ ኩንነት ዩክሬን ብኩሉ ውድቀት ዘጋጥማ ዘሎ ስለዚ ድራማ ክትፈጥር ክትክእል ኣለካ ፖለቲካል ናራቲቭስ ንኣብነት ሓደ ካብቲ ናራቲቭ ዝበሃል ኣብዚ ሚድያ ንሰምዖ ዘለና ይሱኻ ኣብ መዓልቲ ካብ 1,000 ክሳብ 2,500 ራሻውያን ይሞቱ ኣለዉ እዮም ዝብል ኢሉ ክኸውን ዘይክእል ነገር እዩ ዝብል ዘሎ እዚ ክኸውን ዘይክእል እዚ እንታይ እዩ ነቲ ህዝቢ ንከተእምን ዩክሬን ክስዕር ትኽእል እያ ነቲ ህዝቢ ክትውድኦ ትኽእል እያ ንራሽያ ሰራዊቱ ከተዳኽሞ ትኽእል እያ ዝብል እምነት ክህልዎ እሞ በቃ ሓግዝዎም ነተን ተሪፈን ዘለዋ ወይ እውን ህዝቢ ክፅመም ናይ ኤሮፓ ናይ ኣሜሪካን ህዝቢ ማለት እዩ እዚ ግን
ውፁእ ሓሶት ምዃኑ ፅቡቅ ገይሮም እዮም ዝፈልጡ ኢሉ ምክንያቱ እቲ ዓውደ ኩናት ክትግምቶ እንድሕር ክኢልካ እንታይ ዓይነት ዓውደ ኩናት ምዃኑ እንድሕር ትግምት ክኢልካ እዚ ዓይነት ኩነታት ከጋጥም ኣይክእልኒ እዩ እቲ ወተሃደራዊ ፀብለልትነት ዘለዎ ብቴክኖሎጂ ይኹን ብካልእ ራሻ ምዃኑ ተኣምን እንድሕር ኮንካ ከምዚ ዓይነት ሞት ከጋጥሞ ከም ዘይክልካ ምግማቱ ከቢድ ኣይኮነን ማለት እዩ And the Ukrainians are not hammering the Russians. The Ukrainians are in a defensive crouch. There are times when the Russians, in attacking, suffer casualties. It's war. But, when I talk to Russian commanders or Russian correspondents on the battlefield, they'll say, yeah, the Russians are suffering casualties, but nothing like what the Ukrainians are suffering. Depending on the day, the casualty ratio will be 5 to 1 to 20 to 1. I mean, there's days when the Russians are killing 20 Ukrainians for every dead Russian. ሕጂ እቲ ራሻውያን ኣይሞቱን እዮም ኣለዉ ይሞቱ ኣለዉ ናብቲ ኩናት ዝበሃል ዘረባ ግን ውፁእ ሓሶት እዩ ራሻውያን እውን ይሞቱ ኣለዉ እቲ ኩናት ብርቱዕ ኩናት ስለ ዝኾነ እቲ ሬሾ ወይ ትዕሽር ክትሪኦ ከለካ ግን ሓደ ራሻዊ ዝመውት ዘሎ 20 ዩክሬናውያን እንተመይቶም ጥራይ እዩ ወይ እውን ብከመኡ ኢኻ ክትልክዖ ትኽእል ስለምንታይ ከምኡ ዝብል ዘሎ ራሻ ቀስ ኢሎም ዝኸዱ ዘለዉ እዮም ናይ ኣየር ሱፐሪዮሪቲ ኣለዎም ፀብለልትነት ናይ ኤርን ናይ ምሳይልን ኣለዎም ስለዚ ናብቲ ቦታ ክወርዎ ዝኸዱ መጀመርያ ሕፃ ክገብርዎ ክኽእሉ ኣለዎም ብኣፅዋራቶም ገይሮም ብዙሕ ኣፅዋር ስለ ዘለዎ ድሕሪኦም ክወሩ ዝኸዱ ስለዚ እሱን ጎድሱን ኣብ ግምት ምእታው ድሓርካ ኣብቲ ምክልኻል ክኸውን ከሎ ድፍዓት ይስበር ስለ ዘሎ ዩክሬን ድፍዓቶም ተተሰይሩ ክሃድሙ ክኽእሉ ኣለዎም ክሃድሙ ከለዉ ድማ ሳተላይታትን ገለን ኣሎ እዚ እቲ ኩነታት ክሳዕ ክንደይ ከቢድ ምዃኑ ንምግንዛቡ ከቢድ ኣይኮነን እዚ ሓደ ወገን ክኸውን ከሎ እቲ ዝብልዎ ዘለዉ ብዲፕሎማስያዊ ዓይኒ ድማ ክንሪኦ ክንክእል ኣለና ዲፕሎማስያዊ ድማ ኤውሮጳ ከመይ ኢሉ ዓነውነው ይብል ከም ዘሎ The move sure to set heads shaking across Europe. Slovakia's Prime Minister on an unannounced trip to Moscow, shaking hands at the Kremlin with President Putin. The pair say it was a working visit. Slovakia is one of few European countries still relying on Russian gas, which flows through Ukraine to reach it. But a deal established before the war is So እዚ ትሪእዎ ዘለኹም መራሒ ድማ ናይ ስሎቫኪያ ናይ ኣካል ናይ ኤውሮጳ ሕብረት ኣካል ናይ ኔቶ እዩ እዚ ኣካል ናይ ኔቶ ኣብ ብራስልስ ክጋቡ ቅድሚኦም ካብኡ ሓፊሉ ናብ ራሽያ ከይዱ ምስ ቭላድሚር ፑቲን ተራኺቡ ኣሎ እዚ ኦልሬዲ ነቲ ኤሊት ናይ ኤውሮጳ ዓብ ስዕረት ኮይኑ ተሰሚዕዎ ዘሎ ምክንያቱ ሓበራዊ መርገፅን ተሪር ዝኾነ መርገፂ ኣንፃር ራሽያ ዘለዎም ከም ዘይቅበልዎ ዘሎ ሃገራት ምክንያቱ ገለ ሃገራት ቁጠበን ክርመስ ከሎ ስቕ ኢለን ክሪኣ ኣይደልያን እየን ስሎቫኪያ ሓንቲ ካብን እያ ዓበይቲ ናይ ካር ኢንዱስትሪ ዘለዎም ፋብሪካታት ናይ መካይን ዓበይቲ ፋብሪካታት ናይ ጀርመን ተን ካምፓኒታት ማለት እዩ BMW ድዩ ፎልክስቫገን ድዩ ካልኦት ፋብሪካታት ናቶም ኣብ ስሎቫኪያ እዩ ነይሩ ስለዚ እቲ ናይ ኤነርጂ ዋጋ ናይ ነዳዲ ዋጋ እናወሰኸ እንድሕር ከይዱ እቲ ኢንዱስትሪ ትክመውት እዩ እቲ ናቶም ቢዝነስ ህዝቦም ድማ ከባቢ 60% ይበላ 100% ናይቲ ኣታዊ ናይቲ መንግስቲ ኣብዘን ካምፓኒታት እዚአን ዝምርኮስ እዩ ኢሎም ስለዚ ግድን ከትሕኖ ክጓየ ኣሎ እቲ ዝሕዝን ከመን ከልኪልዎ ኣለስከ ራሽያ ኣይኮኑን ከልኪሎሞ ዩክሬን ብዩክሬን ገይሩ ስለ ዝመፅእ እቲ ነዳዲ ዩክሬን እዮም ሓፂዮሞ ዘሎ ናይ ብሓቂ ዝሕዝን ነዞም ዩክሬን ምሕጋዝ ማለት ክሳዕ ክንደይ መከራ ምዃኑ እዮም ዝርዩ ዘሎ ቁጠባ ናይ ስሎቫኪያ ንክበላሹ ነቲ ነዳዲ ካብ ራሽያ ዝመፅእ ጠጠው ኣቢሎም ኣለዉ እዚ ከዓ ብትክክል ንሱ ከይዱ ምስ ፑቲን ፀገም የብሉን መንገዲ ተረኺብካ ክንበካ ንኽእል ኢና ኢልዎ እቲ ከልኪሉ ዘሎ ግን መን ምዃኑ ተፈሊጡ ማለት እዩ ስለዚ ኣገይን ንሱ ድማ ብግድዩ ኣብ ኔቶ ክትኣቱ ክትሓስብ እንዲኻ ብዘይናተይ ፍቓድካ ተኣቲኻ ክርየካ ኢኻ ኢልዎ ኣሎ እሱ ምክንያቱ ናብ ኔቶ ክትኣቱ ተኮይንካ ነፍሲ ወከፍ ኣባል ሃገራት ኦኬ ክብላ ክኽእል ኣለዎን ስለዚ ኢዱ ዓፂፎም ወይ ገለ ገይሮም እንተዘይገይሮም ሞ ንዩክሬን ክሕልፍ ኣይደልን ናብ ኔቶ ንሱ ድማ ስለዚ እቲ ኣብ መንጎ መራሕቲ ኤውሮጳ ኣጋጢሙ ዘሎ ጋፕ ሓደ ካብቲ ዘገርም ኩነታት እዩ ንፖለቲካዊ ኣይዲዮሎጂ ንኽብሉ ቁጠባታቶም ዘልምሱ ዘሎ መራሕቲ relying on Russian gas, which flows through Ukraine to reach it. But a deal established before the war is due to expire at the end of the year. Robert Fico wants guarantees the taps won't be turned off, as Ukraine says it won't renew the contract. In a post on Facebook, he wrote, Russian President Vladimir Putin has confirmed the readiness of the Russian Federation to continue to supply gas to the west and to Slovakia, which is practically impossible after the 1st of January, given the attitude of the Ukrainian president. So, Vladimir Putin, حرايلونا ንህዝብናቱ ይነግሮም ኣሎ ቭላድሚር ፑቲን ተነዳዲ ምሳና ክሰርሕ ፀገም ዝበሃል የብሉን እቲ ሕቶ ፀገም ኮይኑ ዘሎ ናይ ዩክሬን ፕሬዚደንት ዘለንስኪ እሱ እዩ ዝኽልክለና ዘሎ እዚ ከዓ እቲ ህዝቢ ናይ ስሎቫኪያ ህዝቢ ናይ ኤውሮጳ ክሳዕ ክንደይ እቲ ናይ ዩክሬን ቢልዮናት ገንዘብ ዝብዎ ዘለዉ ኣንጻሮም ይሰርሕ ከም ዘሎ ይድርድኦም Mr. Fico says Ukraine's position is harming his country's interests. The EU leaders remain firm on isolating Russia. እዚኦም ካቶም መራሕቲዮም ራይዎም እቶም መራሕቲ ናይ ኤውሮጳ ዝበሃሉ እንታይ ክብሉ እዮም must continue support Ukraine for as long and as much as needed.
Russia poses a direct threat to European security. The Slovakian PM becomes the third European ساتهم كمزي لهم كما تخلوا كل جزء زاربوا حنتيا I think تناجرهم يوم دمس مثلا ني يوكرين سامو ودعتها كن زوسد جزء وسد هند زوسد إذا كن زحتة تتسجل هتد كن حق زين هيبلو زياتهم تم نتي استابليشمنت زوجل جلوز ولا مرحتي يوم قلت من حجرهم من هزبهم كجل جلوز دلي مرحتي مزح حساب زي سمام. Russia poses a direct threat to European security. The Slovakian PM becomes the third European leader to visit Moscow since it sent troops into Ukraine. Hungary's Prime Minister was there in July and the Austrian Chancellor too, just weeks into the war. Both trips drew fierce condemnation. ስለዚህ ሰለስተ መራሕቲ በፂሖም ኣለዉ ናብ ቭላድሚር ፑቲን ዝኸዱ ናይ ኣውስትሪያ ዝነበረ መራሒ ከይዱ ነይሩ ድሕሪኡ ናይ ሃንጋሪ ፕራይም ሚኒስተር ቪክተር ኦርባን ሕጂ ድማ ናይ ስሎቫኪያ ፕራይም ሚኒስተር ሮቤርት ፊኮ ከይዶም ኣለዉ ስለዚ ሰለስተ ሃገራት እዚኣቶም ከዓ ሰለስቲኦም ሓደ ዓይነት መልክዕ ዘለዎም እዮም የማናይ ክንፊ እዮም ካብቶም የማናይ ክንፊ ምስቲ ስታብሊሽመንት ተዳኽር ዘላ ጆርጅያ ሜሎኒ እያ እዚ ድማ ሓደ ካብቲ ዘገርም ኮይኑ ዘሎ የማናይ ክንፊ አንጻርቲ ኩናትን ንረብሓና ኤውሮጳን ዝበሃል ዝነበረ ጆርጅያ ሜሎኒ ምስቲኦም ኣዳኸርቲ ኮይና ከተዳኸር ትፍትናላ እዚ ከዓ ካልእ ግዜ ስለተመረፀት ፀገም የብላን ማለት እዩ በዚ ኮይኑ በቲ እቲ ኩነታት እንታይ ከም ዝመስልን ናበይ ይኸይድ ከም ዘሎን እንታይ ይግበረሉ ከም ዘሎን ምስትበሃል የድልየና ምክንያቱ ናይ ብሓቂ ኣብ በዳሂ መድረክ ከም ዘለናን እቲ ኩነታት ድማ ነዚ እናመሰለ እዩ ላይ ግበሩ ሰፖርት ግበሩ ደገፍኩም ኣይተውሕዱ ምዝያ ክከት ኣገደስቲ ምዕባለታት ኣብዚ እዋን ከነስተውዕለሎም ዘለና መጀመርያ ዓለምና ካብ ናይ ዶላርን ናይ ምዕራባዊ ዓለምን ቁጠባዊ ዕብለላ ናብ ምብራቕ ገጻ ትኸይድ ኣላ ስለዚ ኣብዚ እዋን እዚ ገንዘብና ብዶላር ይኹን ቢሮ ተቐሚጡ ዘሎ ቁሩብ ምናልባት ካብኡ ናብ ካልእ ዳይቨርሲፋይ ክንገብር ክንግደድ ኣለና እዚ ድማ ፈሊጥና ዝተውዒልና ብመንገዲ ስቶክ ማርኬት ብመንገዲ ክሪፕቶ ክንገብሮ ከለና ውፅኢታዊ ክኸውን ይኽእል ካልኣይ ድማ ዘለና ትምህርቲ ይኹን ፍልጠት ድሩስ ስለ ዝኾነ ዓለምና ድማ ብቕልጡፍ ትቕያር ስለ ዘላ ንዑ ከነስተኻኸል ዝተፈላለየ ኣብዚ እዋንን ንመጻኢን ከገልግለና ዝኽእል ፍልጠት ክንወስድ ክንብገስ ኣለና ስለዚ ኮፍ ኢልካ ደቂስካ ምኻድ ውፅኢታዊ ይኮነን ንዑ ክሕግዝ ዝኽእል ዝተፈላለየ ትምህርቲ ስለ ዘለና ኣትይኹም ተጠቐሙሉ ይብለኩም ታንክ ዩ